ብዙሓት ኣጓላት ተፍቅሮ ወዲ ወይ ድማ ንኣጓላት ሰሓብ ዝኾነ ሃንድሰም ዝኾነ ቆንጆ ዝኾነ ዓርሱ ዝሕሊ ዓርሱ ዝንከባኸብ ጀንትል ዝኾነ ብዙሓት ኣጓላት ዘፍቅሩ ኣብዚ ዓይነት ወዲ እዚ ብዙሕ ዝተሓበአ ሚስጥር ከም ዘሎ ወይ ድማ ናይ ብዙሓት ናይ ኣጓላት ልብ ስብራት ምኽንያት ዝኾነሉ ዓበይቲ ኬዛት ሃምለለዋ ትፈልጡ ዶ? ሰላም ክቡራት ተኸታተልተይ لمعنت لهم تلمود لفقراوي هيوت خن كتكم يجي له حسب هو حساب حجر خن مسينيهو إذا فيديو زك سامو داتا بمكتتال كاوز فيديو تربحت لك تكون قبجايو لذي channel حدش ترخون خنجن إذا channel سبسكرايب لا قبر خن بيت ثمنك تكون أنا بفقري قابز كن له لمعنت حجر خن لما ساقو حساب ببزوحات أقوالات زفكر ودي نجرجن ناي بزوحات أقوالات لب سبرات مخنيات زخونة ودي تاي عينة مخانونا بزوحات أقوالات لبن زتبرلو مخنياتات كنغركنيا كسام وداتام سايخونا بمجمرا كتستوعلو زدلي بزوحات أقوالات زخببو ودي ببزوحات أقوالات تفكار زخونا ودي قونجو زخونا عرسو زحلو سراح زلو تنگ عرسو زنكواخب بزوح نجر كواليتيو بزوح زخونا إذا عينت ودي تعينت ساقملو بكا كتريو تلخن لبخن سلالي سحابكن كتريو تلخن فقر سلالي حازكن نايمان نايخن كخونا اللورو وابزي سبزي تايخن تشكت قبراز قبا بحادك نرينيلا كسامو داتام سايخونا اتنا مجمرا نجر زي خمسة عينة ودي نمتشوتو كدبيا زهب عينة ودي أول كدبيا كبكي خلو زي ودي زي ببزوحات أقوالات زتخابب ودي كلنا أقوالات نفقر حتو زغربالو ودي مسايخون زبالة عينة ودي سلازخونا بزوح كزي تاريخيو نبحلو كدبيا يهب عفقراوي هيوت مسعاتو فقراوي هيوت مسرته زي ودي زي كابنا آخر من كبخاب عرسو من كبخاب يمرز كابنا آخر كدبيا مهاب نبحلو كدبيا مهاب يمرز كابنا آخر نحكت حقوس مقبار نبحلو كحقوس مقبار يمرز ريخي زوم حمزة عينة هاودات عفقر مساعته وزن صبارق ونقرات بمولو نيقوالات ويدما نفقرن يوم نايمو قدا عدلو مسافيحيو سلزة حفتي بدقة صباغة ريخزاءات تخيو فغري صباح نناي لبخ سبرات مخنيات نكخونك كاي تفكري أستوعي الخكتري لكي زيتنا مجمري أيو اتمبل خلاي دما قوامي زخونة سمعيت يبلو من أوه زوم أودات اليوم أبي هيوتهم نبعلهم كم بزوح عماراج خمزلهم كم بعل بزوح عماراج عينة سب سلزريو مكناتهم بزوحات عقولات هبزروهم سلزلو مس زيا هيوت تزيت عيموني ويدما مساخي هيوت تزيت عيمو حاديقو كينا بخالي تقوال نايم خادع عدلو سافيحيو مكناتهم هيوت نزياتهم عماراج بزوح خمز خونتي يمزفولتو بأقوالات تتليمهم سلزيفلتو بأقوالات تسقيمهم سلزيفلتو بأقوالات معسيت بسحوهم سلزيفلت ناحان تقوال لبي كما غيرو حالافينت كوسدلو خمز قباء من ننفع فلت ويولون حدا نقرات أبهيوت خازي بسحكا نقر عبسبك بسحتلو انبزام سمعيتي يهبكان سلزيه لو معان تثغر جميروكي صباح فقري ودي ايام ساعه قصله يخلم بطعم يكرتا يلو كنك خيد منم عينتنا حلافينت سمعيت زي سمعو السب كوينو خطرخبيو تخلي اخي سلازي حافتي بزرخ يوم نغرات تسحيو كابتات بيوم فقري حلافينت وسيد خز سب مرميرخي ابو دقي كونن خلو صباح هيوتي مزسبزي طعم كون لا يخلو الخناي محساب تخلوخي بطعم كتسفحيو كتخلنيك مكنياتهم زي هيوت زي بين ختنبريو يو مانم سب بتعم زفوتو خولدو خنكوان عليلوم امورعيوم كام مسداد وصاي منم زغبرو لخ ነገር የለን ኣብዚ ህይወት እዚ መጻም ድኸ ክተል መክተሉ መጻም ድኺ ከምዝ ተጸበኽዮ ዘይኾነ ከተረፍተሎ እቲ መጉዳት ትጉደዮ ባዓውዩ ንስኸይ ስለዚ ሓፍተይ ክትንገቕዮ ዝግባ ድማ ብኡልከ ንስኸይ እዚ እቲ መበል ኻላዩ እቲ መበል ሳልሳይ ድማ ንባዕሉ ብዝህቦ ጊዜ ብጣዕሚ ቢዚ እዩ ሓፍተይ ክነግረኪ ኣብ ዙርዮም ኣጓላት ዝሓስሉ ኣወዳት ኩል ጊዜ ቢዚ እዮም ኩል ጊዜ ኣዋላት ናይ መሕጓስ ድሌት ስለዘሎም እቲ ኣብ ዙርዮም ዘሎ ኮንፈርት ዞን እቲ ኣብ ዙርዮም ዘሎ ናይ ፍቕሪ ህይወት እቲ ኣብ ዙርዮም ዘሎ ተፈታውነቶም ክቅንስ ስለዘይደልዩ ንባዕሎም ዝህብዎ ጊዜ ሰፊሕ እዩ ንባዕሎም ዝንከባኸብሉ ሰዓት ብዙሕ እዩ ካብዚ ዝተላዓለ ንዓኸ ጊዜ ንከህበክ ይኽእል እዩ ምንም ስራሕ ኣብ ዘይብሉ ክድክስ ደለይሉ ልኮት ተፋፊው ኢግኖር ክገብረክ ይኽእል ንሱ ዓለሙ ይዝነብር ዘሎ ሓፍተይ ንሱ ላይፍ ስታይሉ እዩ ንሱ ኣነባብራኡ ይዝነብር ዘሎ ንዓኸ ግን ኣብ ፍቕሪ ክታቱ ተለኺ ንስኺ ኤክስፔክት ትገብርዮ ናይ ፍቕሪ ውህብቶ ኤክስፔክት ትገብርዮ ናይ ፍቕሪ ዓለም ንሱ ንኸይነብረልክ ይኽእል እዩ
ብጣዕሚ ብዝገርም ነገር ድማ ክነግረኪ ሓምኡ ብዝገበረክ ቁፅሪ ድማ ፍቕርኺ ክወስኽ ይኽእል እዩ እወ ኣብ ኢድኺ ዘይኣተወ ነገር ናትኺ ዘይኮነ ነገር ማንም ሰብ ደላዩ ዝተኸልኸለ ነገር ወይ ድማ ኣይህበክን ዝበለክ ነገር ሞር ተደላይነቱ ብዙሕ እዩ ግዜ መጽሓፍ ርእሱ ሪኻ ከም ዘይትድምድመሉ ውሽጡ ኣንቢብኻ ትሕዝቱ ክንድምንታይ ጥዑምን ወይ ድማ ክንድምንታይ ጽቡቕ ምዃኑ ጀጅ ንምግባር እቲ ናይ መጽሓፍ ኣርእስቲ እኹል ከም ዘይኮነ ልክዕ ንስኹውን ሪኺ ዝሰሓበክ ኩሉ ንፍቕራዊ ህይወት ንሓዳር ንቁም ነገር ክኾነክ እዩ ማለት ከም ዘይኾነ ኣነ ከረጋግጸልኺ ይደሊ ሓፍተይ ኸዘለ ደጋጊመ ከዘኻኽረክል ደሊ ነገር ህይወት ምርጫ እያ ህይወት ለማዓንቲ ልመረጽኽያ ጽባሕ ትነብርያ ዓለም እያ መልክዐኛ ስለ ዝኾነ ጽቡቕ አቋም ስለ ዘሎ ወይ ድማ ብዙሓት አጓላት ዘውጋዓሉ ዓይነት ወድ ስለ ዝኾነ በዚ ተታሒብኺ ዘመስረትኺዮ ሓዳር እንድሕርሃልዩ ወይ ድማ በዚ ተመስሪትኺ ፍቕሪ ዝመስረትኺዮ ህይወት እንድሕርሃልዩ ኮይኑ ጽባሕ ንእትነብርዮ ህይወት ሓላፊነት እትወስድሉ ባዕልኺ ኢኺ እቲ መበል ራብዓይ ድማ ክነግረኪ ምንክብኻብ ኣይኽእሉን እወ እዞም ሰባት ኩል ግዜ ሰብ ይንከባኸቦም ሰብ ትሪት ይገብሮም ሰብ ፍቕሪ ይህቦም ሰብ يخبرهم ነገር ግን ሓንቲ ጓል ከመገሮም ክሕዙ ከም ዝግብዎም ዝፈልጥዎ መንገዲ የለን ምክንያቱም ሓንቲ ጓል ምስኦም ነበረት ኣይነበረት ምንም ቫልዩ ዝገብርዎ ነገር የለን ስለዚህ ሓንቲ ጓል ዝግባኣ ክብሪ ሓንቲ ጓል ዝግባኣ ፍቕሪ ናይ መሃብ ልምዲ ይብሎም ኩል ግዜ ፍቕሪ ተቀበልት እዮም ኩል ግዜ ፍቕሪ እዮም ዝምገቡ ነገር ግን ፍቕሪ መሃብ ኣይለመዱን ንባሕርሶም ከም ዝጋገዩ ንባሕርሶም ጥፋት ከም ዘጥፍዎ ይቆጾን ኩል ግዜ ዝኾነ ጸገም ተተፈጢሩ ታይኽ ትጨጋጀቕ ታይኽ ስኽ ከምዚ ናይ ማለት ባህር እንሆ ጌጎም ናዘይ ምእማን ጸገመሎ ማኒፕሌት ይገብሩኺ ወይ ድማ ጋዝ ላይት ይገብሩኺ ንስኺ ንተበዲልኸናል ስኺ ይቅርታ ክትሐተቲ እናተገበኪ በአንጻሩ ንስኺ ይቅርታ ክትሐትዮም ይገብሩኺ እዚ በቃ ላይፍ ስታይሎም እዚ ህይወቶም እዚ ልምዶም እዩ ብምንም ድማ ከተረትዕዮም አይትኸሊ ስለዚህ ዞም ሰባት እዚኦም ኾነ ኢሎም ዘበላሽዎ ነገር ሃልይዎም ዘይኾነ ህይወቶም ወይ ደግሞ ላይፍ ስታይሎም አመጻጾም በኸምዝ ስለዝኾነ ፍቅሩን ዘስተናገድዎ በኸምዝ መንገድ እዩ ስለዚህ ናባህል ሓላፊነት ተወጽ እትና መጨረሻ ድማ ኦቨር ኮንፊደንስ እንየዎም ልዕሊ መጠን ዓርሰ ምትእምማን ኣሎ ምዞም ሰባትና ነበርኺ ወይ ደግሞ ምስ ኸምዝ ዓይነት ወድና ነበርኺ ምፍልላይ ንዓቶም ኖርማል እዩ ክነግረኪ ዝኾነ ጎንፂ ዝኾነ ችግር ኣብ ዝተፈጠረ ግዜ ንፈላለ ክብለክ ይኸድዩ በቃ በሓደ ንኹን ጽባሕ ድማ ንፈላለ ታሕት ጨጨውና ለኽ በቃ እንደዋላ ኸዲ ዋላዶ ንፈላለ ክብለክ ይኸለ እቕልለ ቢሉ ማለት እዩ ምክንያቱም ንዞም ኸምዞም ዓይነት ዝበሉ ሰባት ህይወት ካባኺ ኸይዶም ኻሊታ ዓይነት ጓል ከግንዩ ከም ዝኽእሉ ይፈልጡ እዮም ሓደ ግዜ ድማ ምስልቻው ምምናው ዓይነት ባህር እንሄዎም ፍቕሪ ሪስፔክት ይገብሩ ክብሪ ሪስፔክት ይገብሩ በቃ ምንም ነገር ቫልዩ ይገብሩ ተረዲኸኒ ስለዚህ ዝጥዕም ነገር ሁሉ ከም ዘይብላዕ ወይ ድማ ዝመረጽዮ ደስ ዝበለክ ዝሰሓበክ ነገር ሁሉ ናትኽኮን ከም ዘይግባእ ለማዓንቲ ኸዘኻኸረክ ይደሊ ሓደ ግዜ ናትኽጥዕና እትምገብዮ ምግቢ ይውስናልኽዮ ሪኺ ናይኺ ፐርሰናሊቲ ድማ ንዓኺ ዝኾኑ ወዲ ናይ መምራጽ ውሳነ ዘቐምጥ እስኽነትኺ ብቻ እዩ ስለዚ ሓፍተይ ርግዕ ኢልኺ ስኽን ኢልኺ እትመርጽዮ ወዲ ሕሳቢ ዝመረጽዮ ወዲ እንድሕር ሃልዩ ድማ ስዒሩኪ ብዝኽድ ብዙውፂ ከምዘይ ትግበር ከምዘይ ትንበሪ እናበለ ካብ ዝውስነልኹ ወድን ከተኸጠብን መዓረ ዝኾነን ባላንስ ዝገብር ፍቕርን ክትሃንፂ ለማዓንቲ ይመኽረኪ ናለማዓንቲ ሓሳብ እዚ ነይሩ ክሳብ ወዳታ ምሳይ ስለል ፀናሕኽን ይቐኒየለይ እዚ ቪድዮ እንድሕር ጠቒምክን ኮይኑ ግን እዚ ቪድዮ እዚ ላይክ ሼር ምግባር ከይትረሳዓ ለዚ ቻናል ሓደሽቲ ልኾን ክንለለ እዚ ቻናል እዚ ሰብስክራይብ ላገበርክን ቤተሰብ ንክትኾናኒ ብፍቕሪ ጋብዘክን ኣለኹ ኣብ ልቕፅል ቪድዮ ክሳብ ንራኸብ ሰላም